ኩልና ድማ ክንጽልየሉ ይግባኣና እዩ። ክብሪ ንእግዚኣብሔር ይኹን። የሱስ ጎይታ እዩ። የሱስ ጎይታ እዩ። ክብሪ ንኣምላኽ ይኹን። የሎ ዲ ሓንሳብ ኣብዚኣ ኹን። 2 ደቂቕ ሓንቲ መዝሙር ከትሕዘኩም እየ። እግዚኣብሔር ዝተመስገነ ይኹን። ሓድሽ ኪዳን፣ ሓድሽ ኪዳን ሲ፣ እግዚኣብሔር እንታይ እዩ ገይሩ? የሱስ ክርስቶስ ምስ ተወልደስ ስሙ እንታይ ኢልዎ? ኣማኑኤል። ኣማኑኤል ማለት ድማ ኣምላኽ ምሳና ማለት እዩ። God with us ማለት እዩ። እግዚኣብሔር ምሳና። ጳውሎስ እንታይ ኢሉ? እግዚኣብሔር ምሳና ካብ ኮነሲ ካብ መን ዳ ኢና? ካብ መን ዳ ኢና ንፈርህ? እግዚኣብሔር ዝተመስገነ ይኹን። ኣይፈርሕን ኣማኑኤል ኣሎ ምሳይ፣ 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 ኣማኑኤል ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣማኑኤል ኣሎ ምሳይ። ኣይፈርሕን ኣማኑኤል ኣሎ ምሳይ፣ ኣይፈርሕን ኣማኑኤል ኣሎ ምሳይ፣ ኣይፈርሕን ኣማኑኤል ኣሎ ምሳይ፣ ኣይፈርሕን ኣማኑኤል ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣማኑኤል ኣሎ ምሳይ፣ ጎይታ የሱስ ኣሎ ምሳይ፣ ጎይታ የሱስ። ኣይፈርሕን ኣማኑኤል ኣሎ ምሳይ፣ ኣይፈርሕን ኣማኑኤል ኣሎ ምሳይ፣ ኣይስንብድን ኣማኑኤል ኣሎ ምሳይ፣ ኣይስንብድን ኣማኑኤል ኣሎ ምሳይ፣ ጎይታ የሱስ ኣሎ ምሳይ፣ ጎይታ የሱስ ኣሎ ምሳይ፣ ጎይታ የሱስ ኣሎ ምሳይ፣ ጎይታ የሱስ ኣሎ ምሳይ። ኣይፈርሕን ኣማኑኤል ኣሎ ምሳይ፣ ኣይፈርሕን ኣማኑኤል ኣሎ ምሳይ፣ ኣይፈርሕን እቲ ሓያል ኣሎ ምሳይ፣ ኣይፈርሕን ጎይታ የሱስ ኣሎ ምሳይ። ብሓባር፣ ጎይታ የሱስ ኣሎ ምሳይ፣ ጎይታ የሱስ። እስከ ብጭብጨባ፣ ብጭብጨባ። ጎይታ የሱስ ኣሎ ምሳይ፣ ጎይታ የሱስ፣ ጎይታ የሱስ ኣሎ ምሳይ፣ ጎይታ የሱስ ኣሎ ምሳይ። ኣይፈርሕን ኣማኑኤል ኣሎ ምሳይ፣ ኣይፈርሕን ኣይስንብድን ኣማኑኤል ኣሎ ምሳይ፣ ኣማኑኤል ኣሎ። ኣቦ ነመስግነካ ኣለና። እግዚኣብሔር ምሳና ካብ ኮነ መን እዩ ዝቃወመና? ጽሑፍ እዩ እሞ፣ እግዚኣብሔር ኣቦ፣ ኣታ ናይ ሓድሽ ኪዳን ጎይታ የሱስ፣ ኣምላኽ ምሳና ኾንካ ዝተወለድካ፣ ኣብ ማእከል ህዝብኻ ንምንባር ብዘለዓለማዊ ኪዳን፣ ኪዳን ዝኣተኻልና ጎይታ የሱስ፣ ኣብዚ ኣብ ማእከልና ስለ ዘለኻ ክብሪ ንዓኻ ይኹን። ኣብዚ ኣብ ማእከልና ስለ ዘለኻ ክብሪ ንዓኻ ይኹን። ኣብ ማእከልና ጭንቀት ስለ ዘየለ ክብሪ ንዓኻ ይኹን። ኣብ ማእከልና ዲያብሎስ ስፍራ ስለ ዘይብሉ ክብሪ ንዓኻ ይኹን። ኣብ ማእከልና ኣጋንንቲ ቦታ ስለ ዘይብሉ ክብሪ ንዓኻ ይኹን። ኣብ ማእከልና ጸልማት ቦታ ስለ ዘይብሉ ክብሪ ንዓኻ ይኹን። የሱስ፣ እዚ ቦታ ናትካ እዩ። ንስኻ ኢኻ ኣብ ማእከል ህዝብኻ ዘለኻ እሞ ንዓኻ ክብሪ ይኹን። ኣሜን፣ ሃሌሉያ። ክብሪ ሃብዎ ነዚ ጎይታ እዚ። ጽቡቕ ጌርኩም፣ ጽቡቕ ጌርኩም እልልታን ጭብጨባን ሃቡለይ። ሃሌሉያ። እግዚኣብሔር ይመስገን። መዘምራን እንዳዘመሩ ከለዉ ሓደ ቃል ኣብ ልበይ መጺኡ፣ እቲ ቃል ዘካፍለኩም እሱ ኣይኮነን፣ ግን ናብ ቤት መቕደስ፣ ስምዖን ዝበሃል ሰብኣይሲ፣ ጎይታ ይባርኽካ ዩኤል ወደይ፣ ብሩኽ ኩን። ስምዖን ዝበሃል ሰብሲ ጎይታ የሱስ ክርስቶስ ምስ ተወልደ፣ ናብ ቤት መቕደስ ድማ መበል ሻሙነይቲ መዓልቲ፣ ከምቲ ሕጊ እግዚኣብሔር ዝብሎ ንክግረዝ ማለት እዩ። ወለዱ ሒዞሞ ምስ ከዱ፣ ስምዖን ዝበሃል ሰብ ብመንፈስ ተመሪሑ ናብቲ ቤት መቕደስ መጺኡ። እግዚኣብሔር ዝተመስገነ ይኹን። ካብ ዝገርመኩም ኣብቲ ቤተ መቕደስ ብዙሕ ሰብ እዩ ነይሩ። ብዙሓት ዓይነት ሰባት እዮም ዝመጹ ኣብቲ ቤተ መቕደስ ማለት እዩ። ከምዚ ሕጂ ንሕና ቸርች ኢልና መጺና ዘለና ማለት እዩ። ገለገለ ኣሕዋት ኣሓት ዘይመጹ ተሪፎም ኣለዉ። ብብዝሒ እዩ ሰብ ዝእከብ ማለት እየ። ካብ ዝገርመኩም ግን ካብቲ ኩሉ ሰብሲ ሓደ ሰብ ብመንፈስ መጺኡ። ሓደ ሰብሲ ድሕሪ ሪኢኹም ኣብቲ ሉቃስ ምዕራፍ 2 ብመንፈስ ተመሪሑ መጸ ናብ ቤት መቕደስ ዝብል ዝገርም እዩ። ብመንፈስ ስለ ዝመጸ ድማ ነቲ ክረኽቦ ዘለዎ ጎይታ፣ ነቲ ዝተባህለሉ ማለት እዩ፣ ተባሂሉሉ ነይሩ። ነቲ ቅቡእ እግዚኣብሔር ከይረኣይካሲ ኣይትመውትን ኢኻ ዝብል ናይ እግዚኣብሔር ተስፋ ወይ ድማ ትንቢታዊ መልእኽቲ ነይርዎ። ብመንፈስ መጺኡ ንጎይታ የሱስ ክርስቶስ ኣብኡ ረኸቦ፣ ሓቆፎ ይብለና። እግዚኣብሔር ዝተመስገነ ይኹን። ብሩኻት ኣሕዋተይ፣ ክንመጽእ ከለና ናብ ቤት መቕደስ ስለምንታይ ኢና ንመጽእ? ናብዚ ቤት እግዚኣብሔር ብጣዕሚ ሓሲብና ኳልኩሌት ጌርና ክንመጽእ ኣለና። ኣብዚ ጎይታ ኣሎ። ኣብዚ ንራኸቦ ንጉስ ኣሎ። ኣብዚ ንራኸቦ ኣምላኽ ኣሎ። ኣብዚ ንዋላ ሓደ ሰብ ክርኢ ኣነ ኣይመጻኹን። ድሕር ክርእየኩም ደልየ ገዛኹም ዘይከደኩም ወይ ድማ ደዊለ ኮስታ። ኣብዚ ግን ንየሱስ ደልየ ዝመጽእ። ስለዚ ንየሱስ ከይረኸብክዎ ሚስ ገይረዮ ክወጽእ ኣይደልን እየ ማለት እዩ። እግዚኣብሔር ዝተመስገነ ይኹን። እዚ መዘምራን እንዳዘመሩ ከለዉስ በቃ ልክዕ እዚ ቃል እዚ መጺእኒ ማለት እዩ። ዋይ ኣንታ ጎይታ፣ ብመንፈስ ዶ መጺአ ይኸውን ኢለ ማለት እዩ። ብመንፈስ ዝመጸ ዶ ሰብ ህሉ ኾን ኣብዚ? ብመንፈስ ተመጺኻ ነቲ መንፈስ ዝኾነ ጎይታ ክትራኸቦ ኢኻ። መጽሓፍ ቅዱስ ክዛረብ ከሎ ጎይታ መንፈስ እዩ። መንፈስ እዩ ጎይታ። ሪኢኹም? ብመንፈስ ኢኻ። ኣብዚ ምስ መጻና ብሩኻት ኣሕዋተይ ሚስ ከይንገብሮ እየ ዝነግረኩም ዘለኹ። ገሌና ኖርማል ንመጽእ፣ ኖርማል ድማ ንወጽእ ኢና ማለት ከም ልምዲ ንገብሮ። ኖ፣ ኖ፣ ኖ። ኣብዚ ጎይታ ኣሎ ኩሉ ግዜ። ነቲ ጥቓኹም ዘሎ ጨቢጥኩም ሓዝዎ፣ ነቲ መንፈስ ዝኾነ ጎይታ ርኸቦ በልዎ እስከ። ሰብ ሚት ጌርኩም ከይትኸዱ። እንዳ ሰብ ተኸይድካ ኢኻ ነቲ ሰብ ሚት ጌርካዮ ትኸይድ ማለት እዩ። ኣብዚ ተመጺኻ ዋና ክትረኽቦ ዘለካ ሓደ VIP ኣሎ፣ እሱ ኸኣ የሱስ ይበሃል። ክብሪ ንእግዚኣብሔር ይኹን። ኣሜን ዶ ብሩኻት? ሕጂ ናብ መንፈስ ከእትወኩም ከኣ ይደሊ ኣለኹ። ክትወጹ ካብ ስጋዊ፣ ካብ ኖርማል ክንወጽእ ኣለና። ብመንፈስ ኢና ክንከውን ዘለና። እግዚኣብሔር ዝተመስገነ ይኹን። ምኽንያቱ መጽሓፍ ቅዱስና ኩሉ ምስ መንፈስ ዝተኣሳሰረ ስለ ዝኾነ እግዚኣብሔር ዝተመስገነ ይኹን። ዋላ ክንዛረብ ከለና መንፈሳዊ ነገር ምስ መንፈሳዊ ነገር እናሰማማዕና ኢና ንዛረብ ኢሉ። እግዚኣብሔር ይባረኽ። እሞ እዚ ድሕሪ ምብባል ናብቲ እግዚኣብሔር ክብለና ደልይዎ ዘሎ ክኣቱ እግዚኣብሔር ዝተመስገነ ይኹን። ክዳለወሉ ክጽልየሉ ዝቐነኹ ሓሳብ ክኣቱ እየ። የሱስ ክርስቶስ ጎይታ እዩ። ኧረ ኣሜን በሉ። ኣሜን በሉ ከይሓልፈኩም ብሩኻት። ኣሜን ማለት ይኹነለይ ልክዕ ኣለኻ ማለት ምስ ቃል እግዚኣብሔር እንተ ደኣ ይዛረብ ኣሎ ኮይኑ ሰብ ኣብዚ ኣሜን፣ ኣሜን፣ ኣሜን ይኹነልኩም። ኣሜን። ኣይክፈሎን እዩ እኮ ኣሜን እስከ በሉ። ብነጻ እዩ። እግዚኣብሔር ዝተመስገነ ይኹን። ኣብዚ ኩዕሶ ሪኢኹም ኣለኹም ኣብዚ ስታድዮም ኣብ ገለ በቃ ከመይ በቃ ሆ ሆ ሆ ብሉ በቃ። ንሕና ደኣ ከምኡ ሆት እኮ ኢና ክንከውን ዝግባኣና። ሆት ኣብ ቤት ኣምላኽስ ሆት ኢኻ ክትከውን ዘለካ። ኣሜን። ኣሜን ዶ? ዘይሸገርናኩም እስከ አንድ ሰው ይነሳና ገለ እኮ ኣይንብለኩም ኢና። ኣብዚ ኢትዮጵያ አንድ ሰው እስቲ ይነሳ በቃ ዘሎ ኮፍ ኢልኩም ብኾፍኩም ኣሜን በሉ። ክብሪ ንኣምላኽ ይኹን። ኩርቤል ሓወይ በቃ ባዕሉ እዩ ኣሜን ዝብል ኣብዚኣ ኣሜን ጥራይ ድብል ባዕሉ ኣሜን። ኣነ ኸኣ ኣሜን ኣብለኩም ማለት እግዚኣብሔር ዝተመስገነ ይኹን። የሱስ ጎይታ እዩ። ኣጆኹም ንጥቕምኹም እዩ። እሺ እግዚኣብሔር ዝተመስገነ ይኹን። ሕፅር ኣቢልና ቃል እግዚኣብሔር ክንርኢ ኢና። ከምዚ ተኸስተ ሓወይ ክብሎ ዝፀንሐ ዝሓለፈ ዝነበረና ግዜ ዘገርም ግዜ በቃ ስዊት ዝኾነ ግዜ እግዚኣብሔር ሂብና። ብጣዕሚ ንኣምላኽ ድማ ነመስግኖ። ኣምላኽ ዝተመስገነ ይኹን። እቶም ዝተረፍኩም ያው ብዝተፈላለየ ምኽንያት ምሳና ዘይነበርኩም ድማ ጸሊናልኩም ኢና። እግዚኣብሔር ዝተመስገነ ይኹን። እቲ ምግቢ እኳ እንተዘይረኸብኩሞ፣ እቲ መንፈስ ግን ናባኻትኩም ክመጽእ ጸሊና ኢና። እግዚኣብሔር ይመስገን። ሕራይ እሞ ሎመዓልቲ ሒዘዮ መጽየ ዘለኹ ወይ ድማ ነዚ ማሕበር ንዓይን ንዓኻትኩምን ከምኡ ድማ ነቶም ብኦንላይን እውን ዝሰምዑና ዝከታተሉና ኣሕዋትን ኣሓትን ሎሚ እግዚኣብሔር ዝዛረበና ቃል ኣይትፍራህ ዝብል እዩ። እግዚኣብሔር ዝተመስገነ ይኹን። ጥቓኹም ዘሎ ጭብጥ ኣቢልኩም ሓዝዎ እሞ ኣይትፍራህ በልዎ፣ ሽሙ ጸዊዕኹም ትፈልጥዎ ተኾንኩም። ኣይትፍራህ። እግዚኣብሔር ዝተመስገነ ይኹን። ኢየሱስ ጎይታ እዩ። ኣሜን። እግዚኣብሔር እምበኣር ሎመዓልቲ ንዓይን ንዓኻትኩምን ኣይትፍርሁ ይብለና ኣሎ። እግዚኣብሔር ዝተመስገነ ይኹን። እግዚኣብሔር ኣይትፍራህ ክብል ከሎ ስለምንታይ እዩ ኣይትፍራህ ኢሉ እግዚኣብሔር ዝዛረብ ወይ ድማ ቃል ዝልእኽ እንተ ኢልኩምኒ፣ ዘፍርህ ነገር ኣብ ዘለዎ ስፍራ እግዚኣብሔር ኣይትፍራህ ዝብለካ። ኣይትፍራህ ትብሎ ንሓደ ሰብሲ ኣብቲ ዘፍርህ ነገር ዘለዎ ስፍራ ነቲ ዘፍርህ ነገር ከይፈርሆ ኢኻ ኣይትፍራህ ትብሎ። ኣብዚ ምድሪ ብዙሕ ዘፍርህ ነገር ኣሎ፣ ግናኸ እግዚኣብሔር ድማ ንዓይን ንዓኻትኩምን ኣይትፍርሁ ይብለና ማለት። እግዚኣብሔር ዝተመስገነ ይኹን። የሱስ ክርስቶስ ጎይታ እዩ። ኣብ መጽሓፍ ቅዱስና እዚ ኣነ ንስኻትኩምን እነንብቦ መጽሓፍ 365 ግዜ ኣይትፍራህ ዝብል ጽሑፍ ኣሎ። ክንደይ ኢለኩም? 365 ግዜ ማለት እዩ። ኣብ ዓመት ድማ 365 መዓልቲ ኣለዋ። ስለዚ እግዚኣብሔር ንግሆ ኣብ ጥቕኡ ጠጠው ተልካ ኣይትፍራህ ብለካ ማለት እዩ። ንጽባሓይቱ ድማ ክትጽሊ ኢልካ ኣብ ቅድሚኡ ትመጽእ ኣይትፍራህ ብለካ። 365 ግዜ ኣብ መጽሓፍ ቅዱስ እንተ ደኣ ኣሎ ኮይኑ ኤቭሪ ደይ ኣይትፍራህ ይብል እግዚኣብሔር። እግዚኣብሔር ዝተመስገነ ይኹን። ስለምንታይ እዩ እዚ 365 ግዜ ኣብ መጽሓፍ ቅዱስ ኣይትፍራህ ዝብል ተጻሒፉ እንተ ደኣ ኢልና፣ ሰብ ብባህሪኡ ይፈርህ እዩ። ይፈርህ እዩ። ፍርሂ ድማ ኣብ ዘፍጥረት ምዕራፍ 3 ካብቲ ኣምላኽ ካብዚኣ ምስ ትበልዕ መዓልቲ ክትመውት ኢኻ ኢልዎ ንኣዳም፣ ሄዋን ካብኣ በሊዓ ምስ ሃበቶ ፍርሂ ዝበሃል ኣብ ደቂ ሰባት ኣትዩ ማለት እዩ። እግዚኣብሔር ባዕሉ እኳ ምስኦም ምድሪ ምስ ወልወለ ኩሉ ግዜ ይዛረብ ነይሩ እግዚኣብሔር ባዕሉ ምስ ኣዳም ማለት እዩ። ግናኸ ልክዕ ምስ ዓመፀ ኣዳም ካብታ ኦም ምስ በልዐ ግና ፍርሃት ኣትይዎ። እግዚኣብሔር ድምፁ ምስ ለኣኸ ፈሪሄሲ፣ ድምፅኻ ሰሚዐ ፈሪሄሲ ተሓቢአ ኣለኹ ኢልዎ ማለት እዩ። ፍርሂ ዝበሃል ኣብኡ ብዘፍጥረት ምዕራፍ 3 እዩ ጀሚሩ ማለት እዩ። ፍርሂ ምስ ስንባድ ሰንቢዱ ማለት እዩ። ግና እግዚኣብሔር ኣምላኽ ግና ንሰብ ክፈጥሮ ከሎ ብዕላማ ስለ ዝፈጠሮ፣ ኣምላኽ ክፈጥረካ ከሎ ብዕላማ እዩ ፈጢርካ። ሰደንሊ ዝመፀ ሰብ የለን። ምናልባሽ ኣወላልዳና ዝተፈላለየ ክኸውን ይኽእል እዩ፣ ግን እግዚኣብሔር ንሰብ ናብዚ ምድሪ ከምፅኦ ከሎ ብዕላማ እዩ ፈጢርዎ። ኣሜን ዶ ብሩኻት? ስለዚ ክፈጥሮ ከሎ ከም መልክዕና ብምስልና ሰብ ንፍጠር ክብል ከሎ እግዚኣብሔር ሲ ስቕ ኢሉ ዝጠፍእ፣ ስቕ ኢሉ ዝበንን፣ ስቕ ኢሉ ጥቕሚ ዘይብሉ ገይሩ ኣይኮነን እግዚኣብሔር ፈጢርዎ። ግናኸ ሰብ ምስ ተጋገየ እግዚኣብሔር ድማ ናይ ዕላማ ኣምላኽ ስለ ዝኾነ ደበሎ ገይሩ ሸፈኖም ይብል። ስም እግዚኣብሔር ብሩኽ ይኹን። ንዕርቃኖም፣ ንፍርሓቶም፣ ንስግኣቶም እንታይ ዝገብር ማለት እዩ? ዝሽፍን። እንደገና ኸዓ ትንቢታዊ ደበሎ ማለት ናይ በጊዕ ወይ ድማ ካብ በጊዕ ዓሌት ዝኾኑ ቆርበት ማለት እዩ። ስለዚ ኪዳን እቲ ገንሸል መፂኡ ንደቂ ሰባት ንዘለኣለም ካብ ፍርሒ ሓራ ዝገብር ገንሸል ከም ዝመፅእ ኸዓ ትንቢታዊ መልእኽቲ። እግዚኣብሔር ዝተመስገነ ይኹን። ኢየሱስ ጎይታ እዩ። ስለዚ ሎመዓልቲ እግዚኣብሔር ኣምላኽ ኪዳኑ እዩ ዘዘክረና ማለት እዩ። ንዓይን ንዓኻትኩምን ዝተጻሕፈ እዩ እቲ መጽሓፍ ቅዱስ። ግናኸ እግዚኣብሔር ሎሚ ኣይትፍራሕ ይብለካ ኣሎ። ኣሜን ዶ? ኣይትፍራሕ፣ ኣይትፍርሒ። ዘፍርሕ ነገር ኣሎ ዶ? ኣይትፍራሕ። እግዚኣብሔር ይዛረበካ ኣሎ ማለት እዩ። እግዚኣብሔር ዝተመስገነ ይኹን። ኣብ መጽሓፍ ቅዱስና ጅግና ናይ ኣምላኽ ሰብ ክንሱ ግናኸ ኣይትፍራሕ ዝተባህለ ሰብ ኣቦና ኣብርሃም እዩ። ናይ መጀመርታ ማለት እዩ። ኣብርሃም ኣብ ዘፍጥረት ምዕራፍ 2 እግዚኣብሔር ኣምላኽ ካብ ምድርኻ፣ ካብ ኣዝማድካ፣ ካብ እንዳ ኣቦኻ ናብቲ ኣነ ዘርእየካ ምድሪ ውፃእ ኢሉ እግዚኣብሔር ድምፂ ቮይስ ምስ ሰደደሉ ተኣዚዙ ወፂኡ። እግዚኣብሔር ዝተመስገነ ይኹን። ናበይ ከም ዝወፅእ ከይፈለጠ ድምፂ እግዚኣብሔር ሰሚዑ ጥራይ ወፂኡ ማለት እዩ። እግዚኣብሔር ድማ ክባርኸካ ኢልዎ፣ ንበረኸት ድማ ክገብረካ ኢልዎ፣ ከስፍሓካ እየ ኢልዎ። ግና እቲ በረኸት ግና ካብ ኣብርሃም ብዝወፅእ ውሉድ ስለ ዝኾነ ኣብርሃም እናኣረገ፣ ሳራ ድማ እናኣረገት ምስ ከዱ ፍርሒ ኣትይዎ ኣብርሃም። ከመይ ኢሉ ደኣ እቲ ፕሮሚስ ናይ እግዚኣብሔር ሲ ክፍጸም እዩ? ፍርሒ ኣትይዎ። ኣነ ንስኻትኩምን ዋላ እግዚኣብሔር ብኽልተ እዝንና እንሰምዖ ድምፂ ተዛሪብና ንፈርሕ ኢና፣ ንሰግእ ማለት እዩ። ክባርኸካ እየ እንድሕር ኢልዎ እግዚኣብሔር ሲ ክባርኸካ እየ፣ ግን ከመይ እያ ክትከውን ኢሉ ሕቶ ኣትይዎ። እግዚኣብሔር ዝተመስገን ይኹን። ዘፍጥረት ምዕራፍ 15 ንረኣዮ። ፍቕዲ 1 ከምዚ ይብል፣ ሽም ኣምላኽ ብሩኽ ይኹን። ሃሌሉያ። ኦ ኢየሱስ ክርስቶስ ጎይታ እዩ። ኣታ ኣሜን በሉ። ድሕሪ እዚ ነገር እዚ ቃል እግዚኣብሔር ብራእይ ከምዚ ኢሉ ናብ ኣብራም መጸ። ኣብራም ኣይትፍራህ፣ ዋልታኻ ኣነ፣ ዓስብኻ ኣዝዩ ክበዝሕ እዩ ይብሎ እግዚኣብሔር ማለት እዩ። ስለምንታይ እግዚኣብሔር ኣይትፍራህ ዝብሎ ዘሎ? ኣብ ውሽጢ ኣብርሃም እንታይ ኣሎ? ስግኣት ኣሎ፣ ፍርሒ ኣሎ። ከመይ ክኸውን እዩ ዝብል። ብሩኻት ኣሕዋተይ፣ ኣብ እግዚኣብሔር ከመይ ክኸውን እዩ ዝበሃል ነገር የለን። እቲ ንዓና ከቢድ ዝኾነ ነገር ንእግዚኣብሔር ቀሊል እዩ። ንዓና እዩ ከቢድ፣ ንእግዚኣብሔር ግን ቀሊል እዩ። ኣብርሃም ግና ሰብ ስለ ዝኾነ ከመይ ደኣ ክኸውን እዩ? ቀጺሉ ከምዚ ይብል፣ ኣብርሃም ከኣ ወእግዚኣብሔር ጎይታይ፣ ኣነ ውሉድ ዘይብለይ፣ እዚኣ እታ ፍርሒ፣ ውሉድ ዘይብለይ፣ ውሉድ ዘይብለይ ይኸይድ ኣለኹ። ወራሲ ቤተይ ዝኸውን ድማ ንሱ ኣልኣዛር በዓል ደማስቆ እዩ። እንታይ እሞ ክትበኒ ኢኻ? ኣብርሃም ከኣ ገለ ዘርኢ ኣይሃብካንን፣ እንሆ ድማ ሓደ ኣብ ቤተይ እተወልደ ክወርሰኒ እዩ በለ። እንሆ ኸኣ ቃል እግዚኣብሔር ከምዚ ኢሉ ናብኡ መጸ። ይመጸካ ኣሎ ቃል። ኣሜን ዶ? ንስምባትካ ንትሰግኦ ነገር ሎመዓልቲ ቃል እግዚኣብሔር ከህድሞ እዩ። ስግኣት ኣብ ውሽጢ ሰብ እዩ ዘሎ። ባይዘወይ ዋላ ሰብ እንዳፈርሐ ተባዕ ከም ዝኾነ እዩ ከርእየካ ዝደሊ። ብዘየገድስ ኣብ ገጽካ ይረአ፣ ተዛረቦ ንስኻ፣ ግን ካብ ውሽጥኻ ስምባት ክሃድም እዩ ሎመዓልቲ። ካብ ውሽጥኺ ፍርሂ ተመንቂሱ ክሃድም እዩ። እግዚኣብሔር ዝተመስገነ ይኹን። እንሆ ኸኣ ቃል እግዚኣብሔር ከምዚ ኢሉ ናብኡ መጸ፣ ኣይፋሉን፣ ኣይፋሉን እስከ በሉ። ካብ ከስዕኻ ዝወጸ እዩ ዝወርሰካ እምበር፣ እዝስ ኣይወርሰካን እዩ። ኣልኣዛር በዓል ደማስቆ ሰራሕተኛ ኮይኑ ምስ ኣብርሃም እዩ በቃ ውድዓዩ ዘሎ። እዚ ክወርሰኒ እዩ። እሱ ኣይኮነን ዝወርሰካ። ኣይትፍራሕ። ዝወርሰካ መን እዩ? ካብ ከስዕኻ ዝወፅእ፣ ካባኻ ዝወፅእ። ኣነ ንዓኻ እየ ባሪኸካ እምበር ንኣልኣዛር በዓል ደማስቆ ኣይኮንኩን ባሪኸዮ። እግዚኣብሔር ዝተመስገነ ይኹን። ሕጂ ተመልከቱ፣ እቲ ስግኣት እንታይ ነይሩ ናይ ኣቦና ኣብርሃም ማለት እዩ? ውላድ የብለይን ዝብል እዩ ማለት እዩ። ፍርሒ እንታይ እዩ መሲልኩም? ሓደ ነገር ይጎድለና እሞ ብዛዕባ እቲ ነገር እቲ ወሪ ንኸውን፣ ንስንብድ፣ ንፈርሕ። ጥዕና ይጎድለና እሞ ንፈርሕ። እግዚኣብሔር ከንብር ከም ዝኽእል፣ ገንዘብ ይጎድለና እሞ ንስንብድ፣ ንፈርሕ። እግዚኣብሔር ልዕሊ ገንዘብ ከም ዝኾነ። ሰባት ይርሕቑና እሞ ንስንብድ፣ ንጃጁ። እግዚኣብሔር ልዕሊ ሰብ ከም ዝኾነ ንዝንግዕ ማለት እዩ። ንፋሳት ማዕበላት ይለዓለና እሞ ልዕሊ ንፋሳትን ማዕበላትን ከም ዝኾነ እግዚኣብሔር ንዝንግዖ። እግዚኣብሔር ግና ሎም መዓልቲ የዘክረና ኣሎ። ኣሜን ዶ ብሩኻት? እስከ ነጥቓኹም ዘሎ ኣነ ምሳኻ እየ እሞ ኣይትፍራህ ብለካ ኣሎ እግዚኣብሔር በልዎ። ተነበይሉ ንገርዎ። ጽቡቅ ጌርኩም በልዎ። ኣነ ምሳኻ እየ እሞ ኣይትፍራህ ይብለካ ኣሎ እግዚኣብሔር። ገሊኹም እኳ ኣይትብሉን ኢኹም ዘለኹም፣ ኣይኣመንኩምን ኣለኹም ማለት እዩ። እግዚኣብሔር ዝተመስገነ ይኹን። ኢየሱስ ጎይታ እዩ። ኣምላኽና ሲ ነቲ ዘፍርሕ ነገር እዩ ኣይትፍርሓዮ ዝብለካ። ነቲ ዘየፍርሕ ኣይኮነን። ማለት ዘፍርሓካ ነገር የለን ኣይኮነን እቲ ድምፂ። እቲ ድምፂ እንታይ እዩ? ዘፍርሕ ኣብ ቅድሜኻ ኣሎ ግን ኣይትፍርሓዮ እዩ ዝብለካ ዘሎ። ኣነ ምሳኻ ኣለኹ። ዘሰንብድ ኣብ ቅድሜኻ ኣሎ ግን ኣይትሰንብድ፣ ኣነ ምሳኻ ኣለኹ። እግዚኣብሔር ዝተመስገነ ይኹን። ዋው፣ ኣነ ምሳኻ ኣለኹ። እግዚኣብሔር ምስ ህዝቡ እዩ ብሩኻት ኣሕዋተይ። እግዚኣብሔር ምስ ደቁ እዩ ብሩኻት ኣሕዋተይ። እዚ ክንወስዶ ይግባኣና እዩ። ዋላ ከም ማሕበር ምንም ዘስጋኣና ነገር የለን። እንዳወሰኽና እንዳዓበና ኢና ክንከይድ። እዚ ኣርጊጽኩም ፍለጡ። ኣንታ ኣሜን በሉ። በቃ ክንዓቢ ኢና፣ እዚ ክጸበና እዩ። ዘፍርሓና ነገር የለን። ምንም ዘፍርሓና ዘሰንብደና ነገር ሲ ፍጹም የለን። እግዚኣብሔር እንድሕር ምሳኻ ኮይኑ እናሰፋሕኻ፣ ኣሜን ዶ? እናተባረኽካ፣ ነቲ በረኸትካ ካብ ርሑቕ ኣይኮነን፣ ካብ ከስዕኻ፣ ካብ ውሽጥኻ እዩ በረኸት ዝወፅእ። ካብ ከስዕኻ ኢልዎ። ኣብ ውሽጥኻ ኦልረዲ ነቲ ሲድ ኣቐሚጠዮ ኣለኹ ኢልዎ። እግዚኣብሔር ሲ እንድሕር ክባርኽ ደልዩ እንታይ እዩ ዝገብር መሲልኩም? ኣምላኽ ኣብ ሰብ እዩ ዝቕመጥ፣ ይመጽእ። እግዚኣብሔር ዝተመስገነ ይኹን። ዋ፣ እሞ የሱስ መጺእካ ኣሎ፣ ብጥቓኻ ኣሎ በልዎ እስከ። ክባርኸካን ንበረኸት ክገብረካን። ኣሜን ዶ? ሃሌሉያ። ሰብ ክፈርሕ ተጀሚሩ፣ እዚኣ ኣስተውዕሉላ፣ ሰብ ክፈርሕ እንተ ደኣ ጀሚሩ፣ ንኣምላኽ ክኣምኖ ይጽገም እዩ። እንድሕር ደኣ ፍርሒ ኣብቲ ውሽጡ ገዚኡ ነጊሱ፣ ንእግዚኣብሔር ክኣምኖ ይጽገም እዩ። ምኽንያቱ ፍርሒ ንእምነት እንታይ ዝገብሮ? ከምዚ ንፋስ ተመጺኡስ ቡቕቡቕ እሞ ኣብ ገለ ቦታ ኣክቡ፣ ንፋስ ተመጺኡስ እቲ ንፋስ እንታይ ዝገብር? ነቲ ቡቕቡቕ እንታይ ይገብሮ? ይወስዶ። ወይ ንፋስ እንድሕር መጺኡ ንደበና እንታይ ዝገብሮ? ይብትኖ። ማይ ኣይመጽእን እዩ። ንፋስ እንተ ደኣ ነፊሳ ብሰሜን፣ ድዮም ከምኡ ዝብሉ እዞም ኣቦታትና? ኦይ፣ ንፋስ ሰሜን መጺኡ፣ ሕጂስ ማይ ዝናብ የለን ይብሉኻ። ምኽንያቱ እቲ ንፋስ ነቲ ደበና እንታይ ይገብሮ? ይብትኖ። ይብትኖ ማለት እዩ። ሪኹም? ፍርሒ ዝበሃል ንፋስ ተመጺኡ ድማ ንእምነትካ እንታይ ይገብሮ? ይብትኖ ማለት እዩ። ሕጂ እቲ ዘፍርሓካ ነገር ከም ዘለዎ እናሃለወ ሲ፣ ኣነ ምሳኻ እየ እሞ ኣይትፍራሕ እዩ ዝብለካ እግዚኣብሔር። ንኤርምያስ እግዚኣብሔር እንታይ ኢልዎ መሲልኩም? ዘፍርሑ ሰባት እዮም ኣብቲ ቅድሚኡ ነይሮም፣ ግን ኣብ ቅድሚኦም ምእንቲ ፈራሕ ከይገብረካስ ከይትፈርሖም ኢልዎ። ዘፍርሑ እኮ እዮም። ከም ዘፍርሑ ስለ ዝፈልጦ፣ ስለ ዝፈልጥ እግዚኣብሔር ከይትፈርሖም ኢልዎ። ኣብ ቅድሚኦም ከይትፈርሕ ኢልዎ። ሕጂ እንታይ ማለት እዩ መሲልኩም? ዶንት ሪስፔክት፣ ንሰብሲ ሪስፔክት ትግበሮ ኣይኮነን እቲ ቃል ኣምላኽ። ፍርሒ ዝበሃል ምጅጃውሲ ክስምዓካ የብሉን። ስምባድሲ ክስምዓካ የብሉን ማለት እዩ። ስለዚ ኣብ ቅድሚኦም ኣነ ፈራሕ ከይገብረካስ ከይትፈርሖም ኢልዎ። እግዚኣብሔር ዝተመስገነ ይኹን። ኤርምያስ ንእሽተይ ስለ ዝነበረ፣ ቆልዓ ስለ ዝነበረ፣ መብዛሕትኦም ኣገልገልቲ ድማ ኣብ መጽሓፍ ቅዱስ ተሪእኹሞም ብጣዕሚ እቲ ናይ ፍርሒ ስፒሪት ዝበሃል ናብኦም እዩ ዝለኣኽ ማለት፣ ናብ ኣገልገልቲ እዩ ዝለኣኽ ባይ ዘ ወይ። ኣብ ሓድሽ ኪዳን ድማ ኩላትና ናይ ሓድሽ ኪዳን ኣገልገልቲ ኢና። ክትዓዪ ኢልኩም ዋላ ኩርሲ ከተልዕል እንድሕር ጀሚርካ ፍርሒ እዩ ዝልእኸልካ ዲያብሎስ። ስምባድ ይልእኸልካ፣ ነገራት የምጽኣልካ ማለት እዩ። ዝተፈጥረ ይፈጠር ንእግዚኣብሔር ከገልግሎ እየ። ኣሜን ዶ ብሩኻት? ክትስእ ኣለካ ማለት እዩ። እግዚኣብሔር ዝተመስገነ ይኹን። ስለዚ ሰብ ክፈርሕ እንድሕር ጀሚሩ እንታይ እብለኩም ዘለኹ? ንኣምላኽ ክኣምኖ ይጽገም እዩ፣ ወይ ከዓ ይሽገር እዩ። ማርቆስ ረኣይዎ። ማርቆስ 5:35 ንረኣያ። ከንብበልኩም እየ። ገና እዚ ክዛረብ ከሎ ካብ ገዛ መራሕ ቤት ጸሎት ጓልካ ሞይታ። እንታይ ኮይና? ሞይታ። ደጊም ስለምንታይ ንመምህር ተድክሞ ኣለኻ ዝብልዎ መጹ። የሱስ ከኣ እዚ ዘረባ እዚ ክዛረቡ ምስ ሰምዐ ነቲ መራሕ ቤት ጸሎት ኣይትፍራህ እመን ደኣ በሎ። ሕጂ ተመልከቱ፣ እዚ መራሕ ቤት ጸሎት ብዛዕባ ጎይታ የሱስ ክርስቶስ ሰሚዑ ብቕልጡፍ ጓሉ ሓሚማ ስለ ዘላ ከይደ ንጎይታ ክነግሮ እሞ ክመጽእ ንጓለይ ክፍውሰለይ ኣፈርኩብያ ኮይና ዘላ። ምስ ከደ እታ ጓል መይታ። እቶም ሰባት ከዓ መጺኦም ንመምህር ኣይተድክሞ፣ ከይዱ ኣይከይዱ ትርጉም የብሉን። ሺዝ ዳይ፣ መይታ። ተወዲኡ ማለት። ስለዚ ኣየድልየካን የሱስ እዮም ዝብልዎ ዘለዉ። የሱስ ግና ግልጽ ኢሉ ኣይትፍራህ እመን ደኣ። ሪኹመን ክልቲኤን ብሓንሳብ እየን ዝኸዳ። ኣይትፍራህ እመን ደኣ። ሕጂ ኣብ ምንታይ ሰዓት እዩ ጎይታ የሱስ ክርስቶስ ኣይትፍራህ እመን ደኣ ዝብሎ ዘሎ ነዚ ሰብ እዚ? ጓሉ ኣብ ዝሞተትሉ ሰዓት ማለት እዩ። ጓሉ ሞይታ ዝብል መርድእ መጺዎ ሲ ኣይትፍራህ እመን ደኣ። ኣታ ኣሜን። ኣይፈርህን እየ ክኣምን እየ እስኪ በሉ። ኢኹም? መዓስ እዩ ግን እዚ? ኣብ ኣዝዩ ከቢድ ዝኾነ ኩነታት ማለት እዩ። እመን ደኣ ኢልዎ በቃ። ኣይትፍራህ። ርኢኹም? ስለዚ ፍርሂ እንታይ እዩ ዝገብር ማለት እዩ? ንኸይትኣምን ዝንውንወካ ሓይሊ እዩ። ሎም መዓልቲ እምበኣር እግዚኣብሔር ኣይትፍርሁ ዝብለና ዘሎ ሞር ክንኣምኖ እዩ። እንድሕር ኣሚንናዮ ድማ ንእግዚኣብሔር ከነስምሮ ኢና። ዕብራውያን ምዕራፍ 11 ፍቕዲ 6፣ ብዘይ እምነት ሓደ እኳ ንኣምላኽ ከስምሮ ዝኽእል የለን እዩ፣ ከሐጉሶ ዝኽእል የለን። ክኣምን ከሎ እዩ ሰብ እግዚኣብሔር ዝሕጎስ። እግዚኣብሔር ሲ ይኽእል እዩ ክትብል ከለኻ እግዚኣብሔር ጭድድ ይብል፣ ሕጎስ። ክትፈርሕ ከለኻ ግና ንእግዚኣብሔር ኣይትዝክሮን ኢኻ፣ በቲ ጉዳይ እዩ ኣእምሮኻ ዝተሓዝ። እግዚኣብሔር ይሓዝን፣ ምኽንያቱ ስለ ዘይኣመንካዮ። ደቂ እስራኤል ብዘይ ምእማኖም እዮም። ካብ ዝገርመኩም ካብ ምድሪ ግብፂ እግዚኣብሔር ተሰኪሙ ብሓያል ቅልፅሙ ኣውፅእዎም ክንሱ፣ ኣብ ምድረ በዳ ብዘይ ምእማኖም እዮም መይቶም ዝብለና። ስለዚ ፍርሒ ኣንጻር እምነት እዩ። እሞ 365 ግዜ ኣይትፍራህ ዝብል፣ ነንመዓልቲ ኣይትፍራህ ዝብል ቃል እግዚኣብሔር እንዳሃለወካ ሲ ንምንታይ ኢኻ ትፈርሕ? ንምንታይ ኢኻ ትፈርሒ? ሕጂ there is something ማለት እዩ። ገለ ከፍርሓና እሞ ካብ እምነት ከውፃና ዝንቀሳቐስ ሓይሊ ኣሎ ማለት እዩ። ነዚ ጽቡቕ ገይሩ እዩ ጸላእ ዝፈልጦ ክገርመኩም። ጎይታ የሱስ ክርስቶስ ከይዱ ከተስኣ ከም ዝኽእል ዲያብሎስ ዝፈልጥ እዩ። ግን ቀልጢፉ ነቶም ሰባት ከይድኩም ኣርድእዎ። ደይጽበዩ ኸ ኣብኡ ከይድካ ዶ ጓልካ መይታ ኢልካ ንሰብ ኣብ ማእኸል ሰብ ተርዶ ኣብ ገዛ መጺኡ ሓቀይ ምስ መጸ ኮፍ ኣቢልካ ኢኻ ተርድኦ ትነግሮ ማለት እዩ። ግን ዲያብሎስ ርኢኹም ከይድኩም ኣብኡ በቃ ብዘይ ንቡር ክፈርሕ እሞ ካብ እምነት ክወፅእ ብኡ ጌራ ክትከይድ እታ ቆልዓ። እብለኩም ኣለኹ፣ እንድሕር ኣሚንና ንዝኣምን ኩሉ ይከኣሎ። ንዝኣምን እንታይ? ዘይከኣል ነገር የለን። ድሕር ኣሚንካ ዘይከኣል የለን። ተኣሚንኩም ዘይከኣል ነገር የለን። በቃ ነዚ ኸረን ዋላ ከተጉዕዝዎ ትኽእሉ ኢኹም ገለመታት ኢሉ ምሂሩ ሓደ ኣገልጋሊ ሲ። ሕጂ በቃ ሓደ ጋሻ እዩ መፂኡ፣ በቃ ዘይተለማመዶ ንቃል እግዚኣብሔር ማለት እዩ። ኣብ ገዝኡ ዓብ ኸረን ነይሩ። እዚ ኸረን እዚ ክለዓል ኣለዎ ከምቲ ቃል እግዚኣብሔር ዝብል ኢሉ ኸይዱ ነቲ ብቅድሚኡ ዘሎ ጎቦ ተለዓል ኢልዎ። ተለዓል ሰለስተ መዓልቲ ገለ ዳሕራይ ዋ እሞ ንሕና እኮ እቲ መንፈሳዊ ነገር ማለትና ኢና። እቲ ዝሰበኽናካሲ ከረን ተለዓል ክብል ከሎስ መንፈሳዊ ነገር እዩ። ኖ፣ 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 ቃል እግዚኣብሔር ተዛሪቡ እዩ። እዚ ኸረን ካብዚ ቅድሚ ገዛይ ክእል ኣለዎ፣ ጎልጎል ክኸውን ገዛ ኢሉ ይጽሊ ኣሚኑ ማለት እዩ። መንግስቲ ነቲ ከረን ኣብቲ ቅድሚ ገዝኡ ዘሎ እዚ ጎቦ ክእል ኣለዎ ኢሉ ኣዋጅ ኣውፅኡ ሚና ገይሮም። ኣታ ከምዚ ኣመንካዮ እኮ እዩ። እግዚኣብሔር እኮ ብሩኻት፣ እግዚኣብሔር ዝሰርሕ እኮ ድሕሪ ኣሚንናዮ እዩ። በቃ ኣልዩሉ እግዚኣብሔር ከምቲ ኣምነቱ ሜዳ ኮይኑሉ እቲ ገዝኡ በቃ ኣሚኑ ኮይኑሉ። እግዚኣብሔር ዝተመስገነ ይኹን። ሓንሳ ሓንሳብ ነመናፍሶ እንዳኾንና ተረዲኹምኒ? ከምቲ ዝተረዳእካ ከምኡ ግበር። ሳሙኤል ንሳኦል እንታይ ኢልዎ? እዝን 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 ምልክት ምስ ረኣኻ ኢልዎ፣ እግዚኣብሔር ምሳኻ እዩ እሞ ኣብ ልብኻ ዘሎ ግበር ኢልዎ። You don't need me፣ ኣነ የድልየካን ኢልዎ ሳሙኤል ማለት እዩ። You don't need me። Sometimes እግዚኣብሔር እቲ ሳይን እቲ ምልክት እንዳረኣየና ከሎ we need somebody። ኦልሬዲ እቲ ባዕሉ እኮ እቲ ኦነር መፂካ ኣሎ። እቲ ኦነር መፂ ሲ የርእየካ ኣሎ፣ ገለ ነገር ሲ ክገብር ደልዩ ኣሎ፣ ምልክታት ትርኢ ኣለኻ ማለት እዩ። እዝን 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 ምልክታት ምስ ረኸብካ ኢልዎ፣ እግዚኣብሔር ምሳኻ እዩ እሞ ኣብ ልብኻ ዘሎ ግበር። ርኢኹም? ኣምላኽ ሲ እቲ ኣብ ልብና እቲ ዘለማምደና ነገር ክንገብር እዩ እግዚኣብሔር ዝደሊ። እግዚኣብሔር ዝተመስገነ ይኹን። ሓንሳ ሓንሳ ንዓይ ዝተረዳእኒ ነገር ክትገብሩ ኢልኩም ኣይትኽሰሩ። እንታይ ይብለካ ኣሎ እግዚኣብሔር ንዓኻ ኣብ ውሽጥኻ? ኣብ መጽሓፍ ቅዱስ ካብ ዝገርመኩም ሕግን ስርዓትን ናይ ቤተ መቕደስ በልዎ፣ ናይ ገለ በልዎ፣ ሰቢሮም ዝመፁ ሰባት እዮም ዝፍወሱ ነይሮም። ንኣብነት እታ ሰበይቲ 12 ዓመት ደም ዝሓዝሓ ዝበላ ሲ በቃ ሰቢራ መፅያ ንጎይታ ተንኪፋቶ። ጎይታ መን እዩ፣ መን እዩ ተንኪፍኒ ምስ በለ፣ ዋ፣ እዚ ኩሉ ሰብ ኣብዚ ዘሎ ሲ ከመይ ጌርካ ኢኻ ከምኡ ትብል? ሰቢራ። ሪኹም? ንዓ ኣብቲ ውሽጣ ዘፈራት ልብሱ እንድሕር ደኣ ተንኪፈ ክሓዊ እየ። ስለዚ ነቶም ኣብኡ ዘለዉ ብዛዕባ እቲ ደም ዛሕዛሕ ዝብላ፣ ብዛዕባ እቲ ህይወታ፣ ብዛዕባ እቲ ነገራታ ዝዛረቡ ሰባት ረሲዓቶም ከም ዘየለዉ። እግዚኣብሔር ይድርኸካ እንድሕር ኣሎ ኮይኑ፣ forget anybody። ንሰብ እናረኣኻ ከይተፈወስካ ክትወፅእ፣ ከይተተንከፍካ ክትወፅእ። እግዚኣብሔር ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ስለዚ እንታይ እዩ ዝብለና ዘሎ እግዚኣብሔር መሲልኩም? እቲ ኣብ ውሽጥኻ ዝድርኸካ ናይ እምነት፣ ናይ ትብዓት ነገር፣ ናይ እግዚኣብሔር ነገር ሲ do it። እግዚኣብሔር ዝተመስገነ ይኹን። ሓንሳ ሓንሳብ እኮ ዋላ እግዚኣብሔር እንዳተዛረበና ከሎ ፈሪሕና ጠጠው ንብል ማለት እዩ። ፈሪሕና ጠጠው። እታ ሰበይቲ፣ እታ ሓጢኣተኛ ሰበይቲ ትበሃል ሰበይቲ ነይራ ኣብ መጽሓፍ ቅዱስ። ኣብቲ ገዛ ኣብቲ እንዳ ስምዖን ክትኣቱ ይኮነትሲ ኣብቲ ከባቢ ክትመጽእ ከማን ኣይፍቀዳን። ምኽንያቱ ኩሉ ሰብ እዩ ዝፈልጣ፣ ኣመንዝራ እያ፣ ሓጢኣተኛ እዩ ዝብላ መጽሓፍ ቅዱስ። ሓጢኣተኛ ማለት እንታይ ማለት እዩ? ኣመንዝራ። ብሓጺሩ ብገንዘብ ምስ ሰባት ትሓድር ማለት እዩ። ፍንፍንቲ እያ። ኣብቲ ጥቓ እንዳ ሳይሞን ዝበሃል ቦታ ሲ ክትመጽእ ኣይትኽእልን እያ። ግን she break ጌራ ናብቲ ውሽጢ ገዛ ኣትያ። ኣትያ በቃ። እግዚኣብሔር ዝተመስገነ ይኹን። ምስ መጸት ርኢኹም፣ ንዓኣ ጥራይ ዘይኮነስ ዋላ ንጎይታ blame ገይሮሞ። የሱስ ክርስቶስ ከይተረፈ፣ ምኽንያቱ already ክስታት ዘለዋ ሰበይቲ እያ። ክሲ ዘለዎ ሰብ ኣብ ጥቓኻ እንድሕር መጺኡ ዋላ ንዓኻ እዩ ዝልክመካ እኮ። ንስኻ ድማ ምስኡ ትኽሰስ። ጎይታ ስለምንታይ ኢኻ ምስዞም ዘመውትን ሓጥኣን ትበልዕ ዘለኻ? ስለዚ ንጎይታ ኸዓ ከሲሶሞ፣ ነቢ ተኾይኑ ገለመታት ብዘየገድስ ኣትያ እንድያ። እቶ ጥራይ። ኣሜን ዶ? ሰብ ኣይትፍራሕ፣ እቶ። እቶ ብለካ ኣለኹ፣ እቶ። ገጽ ሰብ እንዳረኣኻ ካብ ሰብ ፍትሒ የለን ብሩኻት ኣሕዋተይ። ሰብ ደኣ ከማኻ እንድዩ። እዚ ድኹም ፍጥረት፣ ኣነ እንታይ ኣለና ኣነ እስከ? እግዚኣብሔር እንዳጠመትካ ምንቅስቃስ፣ እግዚኣብሔር ዝተመስገነ ይኹን። ኣሜን ዶ ብሩኻት? ኣታ እግዚኣብሔር ዝዛረበና ኣሎ፣ ስሙ ይባረኽ። ሃሌሉያ። ስለዚ ኣንጻር እምነት ስለ ዝኾነ ፍርሒ፣ ንሰብ ኣይትፍርሕዎ። በቃ ንሰብ ምፍራሕ ዋላ መጽሓፍ ቅዱስ ኣብ መፈንጠራ እዩ ዘእቱ። ንሰብ ኣይተኽብሩ ይኮንኩን ዝብለኩም ዘለኹ፣ እዚኣ ከይትጋገዩ። No, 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 no። Respect ክንገብር ኣለና። ንሰብ ከነኽብሮ፣ ክንፈትዎ፣ ከነፍቅሮ። ግን ክትፈርሖ ግን የብልካን። ምኽንያቱ ፍርሒ እንታይ እዩ? ካብ ኣምላኽ ኣይኮነን ብሩኻት ኣሕዋተይ። ኣምላኽ ሲ መንፈስ ትብዓት እምበር መንፈስ ፍርሒ ኣይሃበናን እዩ ዝብል መጽሓፍ ቅዱስ። ክንፈርሕ ከለና ዘይግቡእ ፍርሒ ሲ ካብ ኣምላኽ ኣይኮነን፣ ካብ ኣጋንንታዊ ዓለም እዩ፣ ካብ ሰይጣን እዩ፣ ካብ ስጋ እዩ፣ ካብ ሲኦል ዝመጽእ ነገራት እዩ። የሱስ ጎይታ እዩ። ማቴዎስ ምዕራፍ 8 ፍቕዲ 23 ከንብበልኩም እየ። ናብ ጃልባ ምስ ኣተወ ደቀ መዛሙርቱ ሰዓብዎ። እንሆ ኸዓ ማዕበል ነታ ጃልባ ክሳዕ ዘጎልብባ ኣብቲ ባሕሪ ዓቢ ምንዋጽ ኮነ። ንሱ ግና ደቂሱ ነበረ። ደቀ መዛሙርቱ ቀሪቦም፣ "ጎይታይ፣ ጠፋእና፣ ኣድሕነና" እናበሉ ኣተንስእዎ። ንሱ ኸዓ፣ "ኣቱም ጉዱላት እምነት"፣ ረኣዩ ሕጂ፣ ፍርሒ ምስ መጸ ንእምነት እንታይ ይገብሮ? የውርዶ፣ decrease እዩ ዝገብሮ ፍርሒ። እምነትካ increase ክኸውን እንተ ደኣ ኮይኑ፣ እግዚኣብሔር ክረኣየካ ክኽእል ኣለዎ። ቃል ኣምላኽ ክትኣምኖ ኣለካ። Decrease ኮይኑ እምነቶም፣ እቲ ፍርሕስ ነቲ እምነት እንታይ ገይሩ? ኣውሪድዎ። "ኣቱም ጉዱላት እምነት" ኢሉ ጎይታ። ረይዎ። ንሱ ኸዓ፣ "ኣቱም ጉዱላት እምነት፣ ከመይ ከ እትፈርሁ? ከመይ ከ እትፈርሁ?" በሎም። ሽዑ ተንሲኡ ንንፋስን ንባሕርን ገንሖም፣ ዓቢ ህድኣት ኮነ። እግዚኣብሔር ይመስገን። ሪኢኹም? እዚኦም ደቀ መዛሙርቲ እዮም። እቲ ማዕበል ንፋስ ድዩ ተላዒልዎም? ሰይጣን ድዩ ከምኡ ዝገብር ዘሎ? ኣጋንንቲ ድዩ ኣብቲ ባሕሪ ዘሎ? ብዘየገድስ ግን ፍርሂ ግን መጺዎም ኣሎ። ክፈርሁ ኸዓ ኣይደለየን ጎይታ። "ኣቱም ጉዱላት እምነት፣ ከመይ ከ ትፈርሁ?" ኢልዎም። ስለምንታይ "ከመይ ከ ትፈርሁ" ዝብሎም ዘሎ ጎይታ የሱስ ክርስቶስ መሲልኩም? ምስኦም ስለ ዘሎ። ጎይታ ምሳኻ እዩ ዘሎ። እንታይ ኮንካ ትፈርሕ? ምሳኻ ኣሎ። እግዚኣብሔር ዝተመስገነ ይኹን። ጎይታ ምሳኻ ኣሎ። ጎይታ ምሳኺ ኣሎ። ምሳኺ ኣሎ። ሰናይኸ ዘይለዋወጥ ይባርኸ ኣብ ብርትዐይ፣ ሰናይኸ ኣብ ድኻመይ፣ ሰናይኸ ይጥዓም ሕሰም፣ ሰናይኸ ዘይለዋወጥ ይባርኸ፣ ፍቕርኻ ዘይምኖ፣ ዘይምኖ፣ ዘይምኖ። ፍቕርኻ ዘይምኖ፣ ዘይምኖ፣ ዘይምኖ። ድምፅኻ ኣኽራናት ሰጊሩ ይመፀኒ። ልበይ